ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መንግስቲ ፈደራል ኢትዮጵያን ሰራዊት ሓርነት ኦሮሞን ኣብ ታንዛንያ ዘተ ጀሚሮም ምህላዎም ምግላጹ፣ ኣብ ኣስመራ ኣብ ትሕቲ ቀይዲ ብዛዕባ ዝኣተዉ 103 ኣመንቲ ወንጌላውያን ኣብያተ ክርስትያናት ዝወጸ ዜና፣ ኣብ ሱዳን ዘሎ ኲናት ዝምልከት ዘሎ ሓድሽ ሓበሬታታትን፣ ኣሜሪካ ሕጂ እውን ኣብ ኲናት ሱዳን ካልኣይ ዜጋኣ ህይወቱ ስኢኑ ምህላዉ ምግላጻን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሱዳን ኣብ መንጎ ሰራዊት እታ ሃገርን ሓይልታት ቅልጡፍ ደገፍን ዝካየድ ዘሎ ኲናት መበል 11 መዓልቲ ሒዙሉ ኣብ ዘሎ እዋን፣ እቲ ኩነታት መሊሱ እንዳገደደ ይመጽእ ከም ዘሎ ተገሊጹ። ሰራሕተኛ ናይቲ ቤት ምኽሪ ስደተኛታት መርወይ ተባሂሉ ዝግለጽ ዘይመንግስታዊ ትካል ዝኾነ ሓምሳ ኣልፋክሪ ሂብዎ ኣብ ዘሎ መግለጺ፣ እቲ ኩነታት መሊሱ እዩ ዝገድድ ዘሎ ድሕሪ ምባል፣ ካበየናይ ወገን ምዃኖም ዘይገለጾም ዕጡቓት ጉጅለታት ናብ መንበሪ ኣባይቲ ሲቪላውያን ሰባት እንዳኣተዉ፣ ነቲ መንበሪ ኣባይቲ ከም ድፋዕ ይጥቀምሉ ከም ዘለዉን ንሲቪላውያን ድማ ካብ ገዝኦም ክወጹ የገድዱ ከም ዘለዉ ድሕሪ ምግላጽ፣ እቲ እሶም ዝነበርዎ ከባቢ ናብ ሓደ ናይ ውግእ ግንባር ቀይሮም ኣለዉ ክብል እዩ ተዛሪቡ። ንሱ ወሲኹ፣ ብርክት ዝበለ ባንክታት፣ ናይ ወርቂ ድኳናት፣ ፋብሪካታት፣ ፋርማሲታት፣ ሱፐርማርኬታት ብብዝሒ ተሰሪቑ እዩ። ኣብ ሱዳን ዝዓበየ ፋብሪካ ናይ ሕሩጭ ድማ ኣብ ልዕሊኡ መጥቃዕቲ ተፈጺሙ እዩ። ንኽልተ መዓልቲ ዝቐጸለ ምቅጻል ከኣ ኣጋጢምዎ ኣሎ ኢሉ። እቲ ሰራሕተኛ ናይቲ ዘይመንግስታዊ ትካል ብተወሳኺ፣ ኣብቲ ንሶም ዝርከብሉ ከባቢታት ቀረብ ማይ ይኹን ኤሌክትሪክን መግብን ተቋሪጹ ከም ዘሎ ክሕብር እንከሎ፣ ካብ ሱዳን ናይ ምውጻእ መደብ ድማ ከም ዘይብሉ ተዛሪቡ። ኣብ ካርቱም ዝቕመጥ ዝነበረ መበቆሉ ወሽመጥ ቃዛ ፍልስጤም ዝኾነ ፍልስጤማዊ ድማ ንማዕከን ዜና ሮይተርስ ሂብዎ ኣብ ዘሎ ምስክርነት፣ ቅድሚ ሕጂ ዋላ እውን ዝተፈላለዩ ውግኣት ርእዩ ዝፈልጥ እንተኾነ፣ ከምቲ ኣብ ካርቱም ኣብ ዝሓለፈ መዓልታት ዝረኣዮ ውግእ ግና ኣብ ህይወቱ ርእዩ ከም ዘይፈልጥን ካብታ ከተማ እንዳወጹ ከኣ ኣብ ፈቐዶ ጎደናታት ሬሳታት ተደርብዮም ከም ዝረኣየ እዩ ምስክርነቱ ሂቡ። ሕቡራት መንግስታት ኣሜሪካ ብወገና ብዛዕባ እቲ ኣብ ሱዳን ዘሎ ኲናት ኣመልኪታ ኣውጺኣቶ ኣብ ዘላ መግለጺ፣ ሕጂ እውን ካልኣይ ኣሜሪካዊ ብሰንኪ እቲ ኲናት ህይወቱ ስኢኑ ከም ዘሎ ኣፍሊጣ። ወሃቢ ቃል ቤት ምኽሪ ሃገራዊ ድሕነት ዋይት ሃውስ ዝኾነ ጆን ኪርቢ ንጋዜጠኛታት ኣብ ዝሃቦ መግለጺ፣ ትማሊ ኣብ ኲናት ሱዳን ካልኣይ ኣሜሪካዊ ዜጋ ከም ዝሞተ ከነረጋግጽ ንደሊ፣ ንስድራ ቤቱ ጽንዓት ይሃብኩም ንብል ብምባል እዩ መግለጺ ሂቡ። ክሳብ ሕጂ ብዘሎ ሓበሬታታት ውድብ ሕቡራት ሃገራት ኣብ ኲናት ሱዳን ዝሞቱ ሲቪላውያን ቁጽሮም 459 በጺሑ ዘሎ ኮይኑ፣ 4000 ዝበጽሑ ሲቪላውያን ድማ ፎኪስን ከቢድን መጉዳእቲ ኣጋጢምዎም ምህላዉ እዩ ውድብ ሕቡራት ሃገራት ዝገልጽ። እዚ ከምዚ ኢሉ እንከሎ ድማ ውድብ ጥዕና ዓለም ካብ ሓደ ኣብ ካርቱም ዝርከብ ቤት ፈተነ ወይ ላቦራቶሪ ባዮሎጂካዊ ሓደጋ ከጋጥም ከም ዝኽእል ደጊሙ ኣጠንቂቑ። እቲ ፓቶጀንስ ወይ ድማ ሕማማት ከስዕቡ ዝኽእሉ ህዋሳት ዝኸዘነ ላቦራቶሪ ስነ ህይወታዊ ወይ ባዮሎጂካዊ ምረዛ ከስዕብ ተኽእሎ ከም ዘለዎ እዩ ውድብ ጥዕና ዓለም ዝሕብር ዘሎ። እቲ ውድብ ኣብ ዝሃቦ ሓበሬታ፣ ሰራሕተኛታት ናይቲ ቤት ፈተነ ብሰንኪ እቲ ተወሊዑ ዘሎ ግጭት ናብቲ ትካል ክኸዱ ከም ዘይከኣሉን ኩነታቱ ብንጹር ክፍለጥ ስለ ዘይተኻእለ ሻቕሎት ከም ዘለዎን ገሊጹ። ምቁራጽ ሓይሊ ኤሌክትሪክ እውን ኣብ ዕቃበ ናይቲ ተኣፋፊ ንብረት ጽልዋ ከም ዘለዎ ጠቒሱ ኣሎ። እቲ ተነቃፊ ባዮሎጂካዊ ንብረት ምስ ሕማማት ኒፍዮን ሸሮኽን ምትሕሓዝ ከም ዘለዎ ተገሊጹ። እቲ ላቦራቶሪ ኣብቲ ጽኑዕ ውግእ ክካየደሉ ዝቐነየ ከባቢ መዕርፎ ነፈርቲ ካርቱም ዝርከብ ከባቢታት ማእከል ከተማ ካርቱም ምህላዉ ንስግኣታት ክኢላታት ጥዕና ኣዛይድዎ ኣሎ። ኣብ ርእሲ እዚ ኸኣ ነቲ ላቦራቶሪ ሓይልታት ቅልጡፍ ደገፍ ተቖጻጺሮሞ ኣለዉ ዝብል ዜና ይዝርጋሕ ብምህላዉ ኣብታ ውግእ ዝካየደላ ዘሎ ርእሰ ከተማ ባዮሎጂካዊ ብከላ ከየጋጥም ስግኣታት ሓዲሩ ኣሎ። ኣብ መንጎ መንግስቲ ፈደራል ኢትዮጵያን ብመንግስቲ ሸነ ተባሂሉ ዝጽዋዕ ነብሱ ሰራዊት ሓርነት ኦሮሞ ዝበሃል ዕጡቕ ጉጅለን ኣብ ታንዛንያ ትማሊ ሰሉስ ዘተ ከም ዝተጀመረ ተገሊጹ። ኣብቲ ናይ ዘተ ቦታ ዝተረኽቡ ምንጭታት ከም ዝሓበርዎ፣ እቲ ዘተ ትማሊ ንግሆ ካብ ነፍሲ ወከፎም ሽዱሽተ ተወከልቲ ተረኺቦም ከም ዝተጀመረ ሓቢሮም። ማዕከን ዜና ሮይተርስ ብተወሳኺ እቲ ዘተ ንበዓል ስልጣን በዓል መዚ ልምዓት ኣፍሪቃ ወይ ኡጋድ ኑር መሓመድ ሼክ ብምውካስ ከም ዝጀመረ ገሊጹ ኣሎ። ብመሰረት ወሃቢ ቃል ኢጋድ፣ በቲ ዘተ ኣብ መንጎ እቶም ክልተ ወገናት ፖለቲካዊ ስምምዕ ክብጻሕ ተስፋታት ኣሎ እዩ ኢሉ። ቅድሚ ሒደት መዓልታት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምምሕዳሩ ምስቲ ሸነ ኢሉ ዝጽውዖ ዕጡቕ ጉጅለ ክዘራረብ ምዃኑ ኣፍሊጡ ነይሩ እዩ። ሰራዊት ሓርነት ኦሮሞ እውን ምስ ፈደራል መንግስቲ ዘሎ ኣፈላላይ ብዘተ ንምፍታሕ ስምምዕ ተበጺሑ ከም ዘሎ ኣረጋጊጹ እዩ። ብወገን ፈደራል መንግስቲ ዝተላእኸ ተዛታዪ ጉጅለ ኣብቲ ናይ ትግራይ ስምምዕ ሰላም ንመንግስቲ ፈደራል ዝወከሉ ኣምባሳደር ሬድዋን ሑሴንን ሚኒስተር ፍትሒ ጊደዎን ጢሞቴዎስን ከም ዝመርሕዎ ክግለጽ እንከሎ፣ ብወገን ሰራዊት ሓርነት ኦሮሞ ድማ ድማ ፕሮፌሰር መሓመድ ሓሳን ዝተባህለ ጸሓፊ ታሪኽን ኣማኻሪ መራሒ ሰራዊት ሓርነት ኦሮሞ ጅረኛ ጉቴታን ዓብዲ ጣሃን ዝተባህሉ ዝመርሕዎ ሽዱሽተ ኣባላት ዘለዎ ጉጅለ ኣብቲ ዘተ ከም ዝተሳተፈ ተሓቢሩ ኣሎ። ክልቲኦም ወገናት ኣብታ ኣብ ታንዛንያ ርእሰ ምምሕዳር ዘለዋ ዛንዚባር ክዝትዩ ጀሚሮም ከም ዘለውን ንዝቕጽሉ ሓሙሽተ መዓልታት እውን ዘተኦም ክቕጽል ምዃኑ ተገሊጹ። ሰራዊት ሓርነት ኦሮሞ ኣብ ዘውፅኦ መግለጺ፣ እቲ ዘተ ብግሉጽነት እንድሕር ተኻይዱ ካብቲ ዝርርብ ሰላም ኣወንታዊ ነገር ክርከብ ይኽእል እዩ ክብል ገሊጹ ኣሎ። ወተሃደራዊ መራሒ ሰራዊት ሓርነት ኦሮሞ ዝኾነ ሜሮ ድሪፓ ብወገኑ፣ ሕቶታት ህዝቢ ኦሮሞ ብዘይ ድምፂ ጥይት እንተተመሊሱ ማዕጾና ኩሉ ግዜ ክፉት እዩ ኢሉ ድሕሪ ምግላጽ፣ ዘተ ምጅማር ጽቡቕ እዩ፣ ኣብ ምትእማን ዝተመስረተ እንተኾይኑ ድማ ንሰላም ኣገዳሲ እዩ ክብል ተዛሪቡ። ኣብ ሃገር ሆላንድ ሓደ ናይጄርያውን ሓደ ኤርትራውን ሓተቲ ዕቑባ ብሰንኪ ብዓዲ ጥልያን ናብ ኤውሮጳ ምእታዎም ናብታ ሃገር ከይምለሱ ድሕሪ ዘቕረብዎ ጥርዓን፣ ላዕለዋይ ምምሕዳራዊ ቤት ፍርዲ ሆላንድ ሎሚ ረቡዕ ዝምለሱ ስደተኛታት ኣብ ዓዲ ጥልያን ግህሰት ሰብኣዊ መሰላት ከጋጥሞም ስለ ዝኽእል፣ ሰብ መዚ ኢሚግሬሽን ሆላንድ ስደተኛታት ናብ ዓዲ ጥልያን ክመልሱ የብሎምን ዝብል ውሳነ የሕሊፉ። እቲ ብይን በቶም ክልተ ስደተኛታት፣ ማለት በቲ ናይጄርያውን ኤርትራውን ድሕሪ ዝቐረበ ጥርዓን እዩ ሕጂ ዕላዊ ኮይኑ ዘሎ። ክልቲኦም ብዓዲ ጥልያን ኣቢሎም ናብ ኤውሮጳ ዝኣተዉ ኮይኖም፣ እቲ ናይጄርያዊ ቅድሚ ናብ ሆላንድ ምምጽኡ ኣብ ዓዲ ጥልያን ሰለስተ ግዜ ዕቑባ ሓቲቱ ከም ዝነበረ፣ እቲ ኤርትራዊ ድማ ኣብ ዓዲ ጥልያን ዋላ እውን ዕቑባ እንተዘይሓተተ ብመንገዲ ዓዲ ጥልያን ገይሩ ናብ ኤውሮጳ ስለ ዝኣተወ፣ ንሱን እቲ ናይጄርያዊን ናብ ዓዲ ጥልያን ናይ ምምላስ ተኽእሎታት ኣንጸላልይዎም ጸኒሑ። ይኹን እምበር ጉዳዮም ኣብ ቤት ፍርዲ ክረአ ጥርዓን ድሕሪ ምቕራቦም፣ እቲ ቤት ፍርዲ እቶም ስደተኛታት ናብ ዓዲ ጥልያን ድሕሪ ተመሊሶም ግህሰት ሰብኣዊ መሰላት ከጋጥሞም ይኽእል እዩ ብዝብል ናብ ዓዲ ጥልያን ከይምለሱ እዩ ወሲኑ ዘሎ። እቲ ቤት ፍርዲ ነዚ ውሳነ ዘሕለፈ ክገልጽ እንከሎ ድማ፣ ኣብ ዓዲ ጥልያን ሰበ ስልጣን እታ ሃገር ካብ ዝሓለፈ ወርሒ ታሕሳስ ጀሚሩ እኹል ንስደተኛታት ክቕበለሉ ዝኽእሉ ቀረባት ከም ዘየለ ግሉጽ ድሕሪ ምዃኑ እዩ ገሊጹ። እቲ ቤት ፍርዲ ኣብ መግለጺኡ፣ ብዘይ እኹል ናይ ምቕባል ቀረባት፣ ግህሰት ሰብኣዊ መሰላት ዝኾነ ስእነት መሰረታዊ ቀረባት፣ ስእነት መጽለሊ፣ መግቢ፣ ከምኡ ድማ ማይን ከጋጥም ይኽእል እዩ ብምባል፣ እቶም ስደተኛታት ብግዴታ ናብ ዓዲ ጥልያን ክምለሱ ከም ዘይብሎም ወሲኑ ኣሎ። ብመሰረት እቲ ወጺኡ ዘሎ ዜና፣ እቲ ውሳነ ፍሉይ ከም ዝኾነ፣ ንኻልኦት ናብ ዓዲ ጥልያን ክትምለሱ ኢኹም ተባሂሎም ዝነበሩ ስደተኛታት እውን ናብ ዓዲ ጥልያን ከይምለሱ ክኽልክል ከም ዝኽእል እዩ ተሓቢሩ ዘሎ። በዓል መዚ ኢሚግሬሽን ሆላንድ ነቲ ውሳነ ኣመልኪቱ ንሓንቲ ማዕከን ዜና ሆላንድ ኣብ ዝሃቦ ሓበሬታ፣ በቲ ውሳነ ሕጉስ ከም ዘይኮነ ብምግላጽ፣ ሓጋዚ ኣይኮነን ኢሉ ክገልጾ እንከሎ፣ ዓዲ ጥልያን ከኣ ብርግጽ ኣገዳሲት ከምኡ ድማ ብዙሓት ሃገራት ዝኣትዋ ሃገር እያ ብምባል ገሊጽዋ። ሆላንድ ካብ ዝሓለፈ ዓመት ብሰንኪ ዘጋጠማ ዋሕዚ ብዝሒ ስደተኛታት ዝተፈላለየ ስጉምታት ክትወስድ ተራእያ ዝነበረት ኮይና፣ ሓደ ካብኡ ከኣ መንበሪ ፍቓድ ዝረኸቡ ስደተኛታት ኣብ ወጻኢ ዝርከቡ ስድራ ቤቶም በቲ ስድራ ቤት ናይ ምእካብ ዝበሃል መደብ ንኸየምጽእዎም ክኽልክል ዝኽእል እማመ እዩ። ይኹን እምበር እቲ እማመ እውን ብቤት ፍርዲ ሆላንድ ዘይቅዋማዊ ተባሂሉ ክንጸግ ተራእዩ ነይሩ እዩ። ሕጂ ድማ ፍሉይ ብዝኾነ መልክዕ ነዞም ስደተኛታት ናብ ዓዲ ጥልያን ከይምለሱ ብቤት ፍርዲ ውሳነ ሓሊፉ እዩ ዘሎ። ኣብዚ ወርሒ ኣባላት ጸጥታ ኤርትራ ተምሃሮ ኮሌጅ ምዃኖም ዝተገልጹ 103 ኣመንቲ ወንጌላውያን ኣብያተ ክርስቲያናት ከም ዝኣሰሩ ሓደ ንመሰል ኣመንቲ ክርስትና ይጣበቕ እዩ ዝብል ኢንተርናሽናል ክርስቲያን ኮንሰርን ዝበሃል መርበብ ሓበሬታ ገሊጹ። እቲ መርበብ ሓበሬታ ኣብ መግለጺኡ፣ እቲ ፍጻመ ኣብ ኣስመራ ኣጋጢሙ ድሕሪ ምባል፣ እቶም ኣብ ትሕቲ ቀይዲ ዝኣተዉ 103 ዝበጽሑ መንእሰያት መብዛሕትኦም ተምሃሮ ከም ዝኾኑን፣ እቶም ኣመንቲ ኣብቲ ቦታ መንፈሳዊ ኣኼባ ከምኡ ድማ ንጥፈታቶም ዝምልከት ኣብ ማሕበራዊ ሜድያ ክዝርግሕዎ ሓሲቦም ዝነበሩ ቪድዮ ክሊፕ እንዳመልኡ እንከለዉ ኣብ ትሕቲ ቀይዲ ከም ዝኣተዉ ገሊጹ ኣሎ። ድሕሪ እቲ ፍጻመ ኣባላት ጸጥታ ኤርትራ ነቶም ኣብ ትሕቲ ቀይዲ ዘእተውዎም መንእሰያት ናብቲ ካብ ኣስመራ ኣብ ናይ ቀረባ ርሕቀት ዝርከብ ንዓዲ ኣቤቶ ሕለፍ ምስ በልካ ካብ ጽርግያ ኣስመራ ከረን ንጸጋም ዝርከብ ቤት ማእሰርቲ ማይ ስርዋ ከም ዝወሰድዎም እውን እቲ መርበብ ጠቒሱ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።